ኣገልግሎት ቴሌቪዥን ኤርትራ እዩ። ከመይ ተምስዩ ዝኸበርኩምን ዝኸበርክንን ተኸታተልትና? ሰዓት 9 ምሸት ኣኺሉ ንሎሚ ሰሉስ 26 ሓምለ ዝተዳለወ ዜናዊ መሰናድኦና ንፍልም ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታት ዜና ከኣ እፍልም። ሎሚ ብዝተገብረ ናይ ላቦራቶሪ መርመራ 22 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ተሰነይ ንመራሕቲ መካይንን ወነንቲ ገራጃትን ኣብ ድሕነት ዘተኮረ ኣስተምህሮ ተዋሂቡ። ሃገራዊ ማሕበር መንእሰያትን ተምሃሮን ኤርትራ ንጥፈታቱ ብምግምጋም ኣብ ናይ መጻኢ መደባት ዘትዩ። ፖሊሲታት ኣሜሪካ ንትግባረ ኒኩለሳዊ ስምምዕ ኣብ ሓደጋ የውድቖ ከም ዘሎ ኢራን ወቒሳ። ኣሜሪካ ንጃፓንን ሲንጋፖርን ዝተራቐቐ ሚሳይል ዘጠቓለለ ኣጽዋር ክትሸጠለን ምዃና ኣፍሊጣ። ኣብ ኮንጎ ኣንጻር ህላወ ዓቃብ ሰላም ሰራዊት ሕቡራት ሃገራት ዝተጀመረ ሰላማዊ ሰልፊ ናብ ግጭት ኣምሪሑ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 22 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሽኦም ድማ ሰለስተ ካብ ካምፖ ቦሎ፣ ሰለስተ ማእከል ከተማ፣ ክልተ ኣኽርያ፣ ክልተ ዓዲ ኣቤቶ፣ ክልተ ባርጅማ፣ ክልተ ጾሮና፣ ክልተ ዓዲ ቀይሕ፣ ከምኡውን ሓሓደ ካብ ቲራቮሎ፣ ዕዳጋ ሓሙስ፣ ወክድባ፣ ገጀረት፣ ኣባሻውልን ከረንን እዮም። በዚ መሰረት እዚ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 9966 በጺሑ ኣሎ። 9766 ካብዚኣቶም ሓውዮም ዝተፋነው፣ 103 ብሞት ዝተፈልዩ፣ 97 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 26 ሓምለ 2022። ኣብ ንኡስ ዞባ ተሰነይ ንመራሕቲ መካይንን ወነንቲ ገራጃትን ኣብ ሕጋዊ ኣሰራርሓ ዘተኮረ ኣስተምህሮ ተዋሂቡ። ወኪል ኤሪና ሃብቶም ብርሃነ ዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ኣብ ንኡስ ዞባ ተሰነይ ንመራሕቲ መካይንን ወነንቲ ጋራጃትን ብ19 ሓምለ ኣብ ሕጊ ትራፊክ፣ ድሕነት ተጓዓዝትን ሕጋዊ ኣሰራርሓን ዘተኮረ ኣስተምህሮ ተዋሂቡ። ኣዛዚ መደበር ፖሊስ ንኡስ ዞባ ካፒቴን እስቲፋኖስ ኪዳነ ኣብ ዘቕረቦ ጸብጻብ፣ ኣብ ቀዳማይ መንፈቕ ብዘጋጠመ 49 ሓደጋታት ትራፊክ ሓሙሽተ ሰባት ከም ዝሞቱን 30 ከም ዝቖሰሉን ኣብ ንብረት ድማ ልዕሊ 1,037,000 ናቕፋ ዝግመት ዕንወት ከም ዝወረደ ብምግላጽ፣ ጠንቂ ናይ መብዝሕትኡ ሓደጋታት ዘይምኽባር ሕጊ ትራፊክ ምዃኑ ሓቢሩ። ምኽባር ሕጊ ትራፊክ ምስ ምውሓስ ድሕነት ህይወትን ንብረትን ጥቡቕ ምትእስሳር ኣለዎ ዝበለ ካፒተን እስቲፋኖስ፣ መራሕቲ መካይንን ወነንቲ ጋራጃትን ሓላፍነታውያን ክኾኑ ኣተሓሳሲቡ። ኣብቲ ንኡስ ዞባ ኣብ ዝሓለፈ ሽዱሽተ ኣዋርሕ 143 ገበናትን 326 በደላትን ከም ተፈጸመን፣ መብዝሕትኦም ፈጸምቲ ብምትሕብባር ህዝብን ፖሊስን ኣብ ሕጊ ከም ዝቐረቡን ዝሓበረ ካፒተን እስቲፋኖስ፣ ፖሊስ ጸጥታ ኣከባቢ ንምሕላው ኣብ ትካላት ወሃብቲ ኣገልግሎት ብዘካየዶ ናይ ምቁጽጻር ስራሕ፣ ሕጊ ጥሒሰን ክሰርሓ ዝጸንሓ 100 ትካላት 453,500 ናቕፋ ከም ተቐጽዓ ኣነጺሩ። ሓላፊ ምቁጽጻር መጓዓዝያ ምድሪ ኣቶ ጀማል ሳልሕ ብግዲኡ፣ ብዘይ ፍቓድ ሕጋጋት በዓል መዚ መጓዓዝያ ቅርጺ መካይን ምቕያር፣ ከምኡውን ዝተጨፍለቓ ይኹን ዝተጋጨዋ መካይን ብዘይ ፍቓድ ፖሊስ ትራፊክ ምዕራይ ብሕጊ ክልኩል ምዃኑ ብምሕባር፣ ኣብዚ ዘይሕጋዊ ስራሕ ዝተዋፈሩ መራሕቲ መካይንን ወነንቲ ጋራጃትን ስጉምቲ ከም ዝውሰደሎም ገሊጹ። ምስ ኣገልግሎት መጓዓዝያ ምትእስሳር ዘለወን ጋራጃት፣ ጎሚስታ፣ ትካላት መቀያየሪ ኣቑሑ መካይንን ብሽክለታታትን ሕጋዊ ኣሰራርሓ ክኽተላን ፍቓደን ብግቡእ ከሐድሳን ድማ ኣዘኻኺሩ። ተሳተፍቲ ብግዲኦም፣ ብትሕቲ ዕድመ ዝምርሓ ካሮሳታት ጠንቂ ሓደጋታት ይኾና ስለ ዘለዋ፣ ዕቱብ ምቁጽጻር ክግበረለን፣ ካብ ጋራጅ ወጻኢ ኣብ ጎደናታት ዝዕረያ መካይን ገታእ ስጉምቲ ክውሰደለን ዝብል ርእይቶታት ኣቕሪቦም። ኣብ ንኡስ ዞባ ደቀምሓረ ዝነበረ ዋሕዲ መምህራን ፍታሕ ብምርካቡን ሓደስቲ ዝተመደቡ መምህራን ብተወፋይነት ስለ ዝሰርሑን ኣብ ዓመተ ትምህርቲ 2021 2022 ዕዉት ስራሕ ከም እተዓመ ብ23 ሓምለ ብዝተኻየደ ገምጋም ተገሊጹ። ኣብቲ ገምጋም ኣብ መባእታ 94.2 ሚእታዊት፣ ኣብ ማእከላይ ደረጃ 81 ሚእታዊት፣ ኣብ ካልኣይ ደረጃ ድማ 78 ሚእታዊት ተምሃሮ ከም ዝሓለፉ ተሓቢሩ። ኣብ ንኡስ ዞባ ደቀምሓረ ዘለዋ ናይ ክልተ ናይ ካልኣይ ደረጃ ኣብያተ ትምህርቲ ምስ ዘሎ ብዝሒ ተምሃሮ እኹላት ስለ ዘይኮና፣ ኣብ ኮርባርያን ጉራዕን ዝርከባ ናይ ማእከላይ ደረጃ ኣብያተ ትምህርቲ ናብ ካልኣይ ደረጃ ዝዓብያሉ ኩነታት ክፍጠር እውን ለበዋ ቀሪቡ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ዓንዶም ዘሚካኤል ኣብ ዘስምዖ ቃል፣ ኣብ ሃገራዊ መልቀቒ ፈተና 12 ክፍሊ ብደረጃ ዞባ ዝተመዝገበ ዓወት ዘተባብዕ ምዃኑ ብምጥቃስ፣ ቀጽሪ ዘይብለን ኣብያተ ትምህርቲ ክስርሓለን፣ ከምኡውን ቀረብ ጽሩይ ዝስተ ማይ ቆላሕታ ክግበረሉ ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ ኣቶ ህብትዝጊ ኪዳነ ብግዲኡ፣ መንግስቲ ተበጻሕነትን ብቕዓትን ትምህርቲ ንምርግጋጽ ዓብዪ ቆላሕታ ሂቡ ይሰርሓሉ ከም ዘሎ ብምብራህ፣ ኣብ ኩላተን ኣብያተ ትምህርቲ ዘለዉ መምህራን ብወለንትንኦም ንዝደኸሙ ተምሃሮ ክሕግዙ ተላብዩ። ኣብ ንኡስ ዞባ ደቀምሓረ 21 መዋእለ ህጻናትን 33 ካብ መባእታ ክሳብ ካልኣይ ደረጃ ኣብያተ ትምህርትን ኣለዋ። ሃገራዊ ማሕበር መንእሰያትን ተምሃሮን ኤርትራ ንጥፈታቱ ብምግምጋም ኣብ ናይ መጻኢ መደባት ዘትዩ። ካብቲ ማሕበር ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ዮናስ ኣብርሃም ከቕርቦ እዩ። ሃገራዊ ማሕበር መንእሰያትን ተምሃሮን ኤርትራ ኣብ ካልኣይ መንፋቕ 2022 ኣብ ጨናፍር ኣብያተ ትምህርቲ ካልኣይ ደረጃ ዝካየድ መደባት ንቕሓትን ውዳበን ዓይነታውን ጸላውን ንምግባሩ ቀዳምነት ተዋሂቡ ክስርሓሉ ምዃኑ ብ24 ሓምለ ኣብ ኣስመራ ኣብ ዘካየዶ ገምጋም ገሊጹ። ኣብ ዝቐረበ ጸብጻብ ንኣባላትን መንእሰያት ሰራሕተኛታትን ዝተዋህበ ስልጠናታት ምሕደራን መሪሕነትን ውጽኢታዊ ምንባሩ፣ ውዳቤ ክለባት ንምሕያልን ኣበርክቶአን ንምዕባይን ዝተዓመ ስራሕ ኣተባባዒ ውጽኢት ከም ዝተረኽቦ፣ ኣፍልጦን ንቕሓትን መንእሰያት ኣብ ታሪኽ ንምዕባይ ዝተበገሰ መደብ ውድድር ታሪኻዊ ፍልጠት ቡያ ኣብ ኩለን ዞባታት ብግቡእ ከም ዝተኻየደ፣ ከምኡውን ንመንእሰያት ሰራሕተኛታትን ተምሃሮን ትካላት ላዕለዋይ ትምህርትን ዝተዋህበ ሞያዊ ስልጠናታት ዘተባብዕ ምንባሩ ተገሊጹ። ንመደባት ካልኣይ መንፈቕ ብዝምልከት ድማ፣ መደባት ጸቢብ ውዳቤ ቀዳምነት ተዋሂቡ ክስርሓሉ፣ ኣብ ተምሃሮ ፍቕሪ ትምህርትን ንባብን ዘሐይሉ ንጥፈታት ክድፍኣሎም፣ ውዳቤ ሰራሕተኛታት መንእሰያት ንምሕያል ኣብ ኩለን ዞባታት ስሩዕ መደባት ክተኣታቶ፣ ኣብ ኣብያተ ትምህርትን ኮሌጃትን ዝወሃብ መነቓቕሒ ኣስተምህሮታትን ጎስጓስን ክሕይል፣ ምውህሃድ ኣካላት መንግስትን ግንባርን ኣብ ሕቶ መንእሰያት ከምኡውን ሽማግለ ኣዕሩኽ መንእሰያት ንምሕያል ብዕቱብ ክስራሕ፣ ምስ ናይ ደገ ውዳቤታት መንእሰያት ዘሎ ዝምድና ክድልድልን ጽልዋ ማሕበር ክዓብን፣ ኣብ ምምዕባል ማእከላት ምህዞን ሰንዓን ድማ ኣገደስቲ ፕሮጀክታት ክምዕብል ኣብ ምርድዳእ ተበጺሑ። ኣቦ ወንበር ማሕበር ኣቶ ሳልሕ ኣሕመዲን ኣብ ዝሃቦ ናይ መዛዘሚ ቃል፣ ማሕበር ኣብ ቀዳማይ መንፈቕ ኣብ ፖለቲካዊ ንቕሓትን ምሕያል ብቕዓትን መንእሰያት ኣተኲሩ ኣብ ዘሰላሰሎ ስርሓት ንዝተረኣየ ብቕዓት ኣባላትን ምትሕብባር ናይ ስራሕ መሻርኽትን ብምምጓስ፣ ማሕበር ኣብተን ኣብ መርሓ ለውጥን ምዕባለን ዝኾና ኣብያተ ትምህርቲ ከካይዶ ወጢኑ ዘሎ ናይ ንቕሓትን ውዳበን መደባት ንምዕዋት ምትሕብባሮም ከዕዝዙ ተላብዩ። ኤርትራውያን ተቐማጦ ዱበይን ሰሜን ኢማራትን ከምኡውን ኣብ ንኡስ ዞባ ቁርደት ዝርከቡ ኣልማዕቲ ጀራዲን ንመደባት መኸተን ሓገዝ ንጽጉማት ስድራ ቤታትን ኣስታት 260,000 ደርሃምን 16,000 ናቕፋን ወፍዮም። ብመሰረት ዝበጽሓና ሓበሬታ፣ ኤርትራውያን ተቐማጦ ዱበይን ሰሜን ኢማራትን 259,865 ደርሃም ንመደባት መኸተ ከወፍዩ እንከለዉ፣ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ኣቑርደት ድማ 16,000 ናቕፋ ሓገዝ ንጽጉማት ስድራ ቤታት ኣበርኪቱ። ኣቦ ወንበር ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ኣቑርደት ኣቶ ዳዊት ኪዳነ ብዝሃቦ ሓበሬታ፣ እቲ ን32 ጽጉማት ስድራ ቤታት ዝተገብረ ሓገዝ መቐጸልታ ናይቲ ኣብ ዝተፈላለየ እዋን ብማሕበር ክውሰድ ዝጸንሐ ተመሳሳሊ ተበግሶ ምዃኑ ጠቒሱ፣ መርኣያ ናይ ምትሕግጋዝ ክብርታት ህዝቢ ኤርትራ ከም ዝኾነ ገሊጹ። ኣቦ ወንበር ማሕበር ኣፍረይቲ ኣሕምልትን ፍረታትን ዞባ ጋሽ ባርካ ሸኽ ዳውድ ሓጅ ቡማሕሙድ ብወገኑ፣ ኣብ ዝተፈላለየ ከባቢታት ብማሕበር ተጠርኒፎም ኣብ ልምዓት ጀራዲን ዝተዋፈሩ ሓረስቶት ኣብ ከባቢኦም ንዝርከቡ ጽጉማት ወገናት ምሕጋዝ ከም ኣካል ዕለታዊ ንጥፈቶም ቆጺሮም ክደፍእሉ ኣዘኻኺሮም። ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ቁርደት ብምኽንያት 20 ሰነ እውን 20,000 ናቕፋ ንስድራ ስዉኣት ኣበርኪቱ ምንባሩ ይዝከር። ኣባላት ኤምባሲ ኤርትራ ኣብ ጀርመን ብ23 ሓምለ ንኣባላት ማሕበረ ኮም ኤርትራውያን ነበርቲ ቪየና ኦስትርያ ሰሚናር ኣካይዶም። ኣብቲ ሰሚናር ብዛዕባ ህሉው ኩነታት ሃገርን ዞባዊ ምዕባለን ከምኡውን ገስጋስ ልምዓታዊ መደባትን ተራ ዜጋታትን ዝምልከት መግለጺ ክቐርብ እንከሎ፣ ኤርትራዊ ሓድነትን ጥምረትን ምድንፋዕ እቲ ቀንዲ መድረኻዊ ተልእኾ ከም ዝኾነ ተሓቢሩ። ንቆንስላዊ ኣገልግሎት ብዝምልከት ድማ እቲ ዝወሃብ ኣገልግሎት ጽፉፍን ስሉጥን ንክኸውን ብወገን ዜጋታትን ኤምባስን ክግበር ኣብ ዘለዎ ዝርዝር ሓበሬታ ተዋሂቡ። ብኻልእ ወገን እቶም ኣባላት ኤምባሲ ብ24 ሓምለ ምስ ኣባላት ማሕበር ኤርትራውያንን ኦስትርያውያንን ኣብ ዝገበርዎ ርክብ ንዘሰላሰሎ ንጥፈታት ብምግምጋም ኣብ ናይ መጻኢ መደባት ተመያይጦም። ክቡራትን ክቡራን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። ፖሊሲታት ኣሜሪካ ንትግባረ ኒኩለሳዊ ስምምዕ ኣብ ሓደጋ የውድቖ ከም ዘሎ መንግስቲ ኢራን ደጊሙ ወቒሱ። ኣሜሪካ ኣብ ልዕሊ ኢራን ብእትገብሮ ዘላ ተጻብኦ ብሓፈሻ፣ በይናዊ እገዳ ድማ ብፍላይ ኣብ መንጎ ክልቲኣተን ሃገራት ንዘሎ ፍልልይ መሊሱ የግፍሖ ከም ዘሎ እዩ ሚኒስትሪ ጉዳያት ወጻኢ ኢራን ትማሊ 25 ሓምለ ገሊጹ። ምምሕዳር ኣሜሪካ ኣብ ልዕሊ ኢራን ዝኽተሎ ዘሎ ፖሊሲታት ምስ ዘይቅይር፣ ተግባራውነት ናይቲ ኣብ 2015 ዓመተ ምህረት ዝተበጽሐ ኒኩለሳዊ ስምምዕ ንምውሓስ ዝካየድ ዘሎ ዲፕሎማስያዊ ጻዕሪ ክዕወት ከም ዘይክእል እቲ ሚኒስትሪ ወሲኹ ኣረዲኡ። ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳ ከም ዘጽደቐት፣ ኢራን እውን ተመጣጣኒ ዝበለቶ ናይ መልሰ ግብሪ ስጉምቲ ክትወስድ ምጽንሓ ጸብጻባት ይጠቕሱ። ኢራን እቲ ኣብ ልዕሊኣ ጸዲቑ ዘሎ በይናዊ እገዳ ከይተላዕለ ኣብቲ ስምምዕ ከም ዘይትፍርም እያ ክትገልጽ ጸኒሓ ዘላ። እቲ ኣብ መንጎ ኢራንን ሽዱሽተ ሓያላን ሃገራት ዓለምናን ዝተበጽሐ ስምምዕ ኣብ ልዕሊ ኢራን ዝጸደቐ እገዳ ክለዓል ዝብል ነጥቢ ከም ዝርከቦ፣ እንተኾነ ግና ንምልዓሉ ዛጊት ተበግሶ ከም ዘይተወስደ ይሕበር። ንጸጥታ ዞባ ኤስያ ብኣሉታ ዝጸሉ ንጥፈታት ከም እተካይድ እትውቀስ ኣሜሪካ፣ ንጃፓንን ሲንጋፖርን ዝተራቐቐ ሚሳይል ዘጠቓልል ልዕሊ 900 ሚልዮን ዶላር ዝዋግኡ ኣጽዋር ክትሸጠለን ምዃና ኣፍሊጣ። ኣሜሪካ ዕላማ እዚ ሓድሽ ውጥን ምስተን ሃገራት ዝጸንሓ ወተሃደራዊ ዝምድና ንምድንፍዑ ምዃኑ እኳ ትገልጽ እንተላ፣ መቐጸልታ ናይቲ ገስጋስ ቻይና ንምግታእ እተካይዶ ንጥፈታት ክኸውን ከም ዝኽእል ግና ወተሃደራውያን ተንተንቲ ይእምቱ። ንቻይና ከም ቀንዲ ስግኣት እትገልጻ ኣሜሪካ፣ ንምዕባለታታ ብቐረባ ንምክትታልን ንምዕጋትን ኣብቲ ዞባ ንዝርከባ መሻርኽታ ከተዕጥቕ ምጽንሓ ዝፍለጥ እዩ። ይኹን እምበር፣ ናይ ካልኦት ሃገራት ስግኣት ኮይና ከም ዘይትፈልጥ እትገልጽ ቻይና፣ ኣሜሪካ ኣብ ዞባ ኤስያ እተካይዶ ዘላ ወተሃደራዊ ምንቅስቓስ ንጸጥታ ናይቲ ከባቢ ኣብ ሓደጋ ዘእቱ ምዃኑ ክትወቅስ ጸኒሓ ኣላ። ቻይና ነዚ ኣሜሪካ ክትወስዶ ወጢና ዘላ ሓድሽ ወተሃደራዊ ውዕላት መልሰ ግብሪ ክትህበሉ ከም እትኽእል ብኣግኡ ይእመት። ኣሜሪካ ኣብ ዞባ ኤስያ ጥራይ ዘይኮነ፣ ልኡላዊ ግዝኣት ቻይና ኣብ ዝኾና ሆንግ ኮንግን ደሴት ታይዋንን ምትእትታው ብምግባር፣ ነቲ ምስ ቻይና ዝጸንሓ ዘይምቅዳው ነዳዲ ትውስኸሉ ምህላዋ እውን ይጥቀስ እዩ። ኣብዚ ግሎባዊ ጸጥታዊ ወጥሪ እናኸረረ ዝኸደሉ ዘሎ እዋን፣ ኣሜሪካ ኣብ ምብራቕ ኤስያ ጥራይ ዘይኮነ፣ ኣብ ኣውሮጳ እተካይዶ መሸጣ ኣጽዋር እውን እናዓበየ ይመጽእ ከም ዘሎ ጸብጻባት የረድኡ። ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ንዘሎ ዓቃብ ሰላም ሰራዊት ሕቡራት ሃገራት ዝቃወም ትማሊ 25 ሓምለ ዝተጀመረ ሰላማዊ ሰልፊ ናብ ግጭት ከም ዘምርሐ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ኣብ ሰሜናዊ ሸነኽ ኮንጎ ኣብ እትርከብ ከተማ ጎማ ኣብ መንጎ ሰልፈኛታትን ሓይልታት ጸጥታን ዝተወልዐ ግጭት ብውሕዱ ሓሙሽተ ሰባት ክቕተሉ እንከለዉ፣ ልዕሊ 50 ከም ዝቖሰሉ መንግስቲ እታ ሃገር ኣፍሊጡ። ሰልፈኛታት ኣብ ሃገሮም ሰፊሩ ዘሎ ሰራዊት ሕቡራት ሃገራት ተፈጢሩ ንዘሎ ጸጥታዊ ጸገም ኣብ ምፍታሕ ዝኾነ ኣበርክቶ ከም ዘይገበረ ብምውቃስ ክወጽእ እዮም ጸዊዖም። እቲ ናይ ተቓውሞ ሰልፊ ገና ይቕጽል ከም ዘሎን ናብ ካልእ ከባቢታት ክልሕም ከም ዝኽእልን እዩ ዝግለጽ ዘሎ። ኣብ ዲሞክራሲያዊት ሪፓብሊክ ኮንጎ ኣንጻር ዓቃብ ሰላም ሰራዊት ሕቡራት ሃገራት ዝቐንዐ ሰላማዊ ሰልፊ ክካየድ እዚ ናይ ፈለማ ከም ዘይኮነ ጸብጻባት የረድኡ። ዲሞክራሲያዊት ሪፓብሊክ ኮንጎ ብደረጃ ዓለም ዝበዝሑ ኣባላት ዘለውዎ ዓቃብ ሰላም ሰራዊት ዝተዋፈረላ ሃገር ምዃና ጸብጻባት የረድኡ። ትማሊ 25 ሓምለ ኣብ ኤኳዶር ዝተኸስተ 5.5 ሬክተር ምንቅጥቃጥ ምድሪ ከቢድ ንዋያታዊ ዕንወት ኣውሪዱ። ብሰንኪ እቲ ኣብ ሰሜናዊ ሸነኽ እታ ሃገር ዘጋጠመ ተፈጥራዊ ሓደጋ፣ ብርክት ዝበለ መንበሪ ኣባይትን ትካላትን ከም ዝዓነወ መንግስቲ ኣፍሊጡ ኣሎ። እቲ ምንቅጥቃጥ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ ምንባሩ ጸኒሑ ግና ከም ዝተላዕለ ተገሊጹ። ክኢላታት ስነ ምድሪ ኤኳዶር ድሕረ ምንቅጥቃጣት ክስዕብ ከም ዝኽእል ብምእማት ነበርቲ ናይቲ ከባቢ ንግዚኡ ናብ ውሑስ ከባቢ ክጉዕዙ ጸዊዖም ኣለዉ። ፕሬዚደንት ፈረንሳ ኢማኑኤል ማክሮን ዝምድና ሃገሩ ምስ ሃገራት ምዕራብ ኣፍሪቃ ንምምሕያሽ ዝዓለመ ዑደት ካብ 25 ክሳብ 27 ሓምለ ኣብ ካሜሩን፣ ቤኒንን ጊኒ ቢሳውን የካይድ ኣሎ። ኣብዚ ብካሜሩን ዝጀመሮ ዑደት ፕሬዚደንት ማክሮን እናዛሕተለ ዝመጽእ ዘሎ ቁጠባውን ንግዳውን ዝምድና ፈረንሳን እተን ሃገራትን ንምብርባሩ ዝዓለመ ዝርርብ ከም ዘካይድ ተገሊጹ ኣሎ። ግዝኣት ፈረንሳ ኣብ ዝነበረት ካሜሩን ኩባንያታት ፈረንሳ ልዕሊ 40 ሚእታዊት ካብ ቁጠባ እታ ሃገር ይውንና ምንባረን ዝሕብሩ ጸብጻባት ኣብዚ እዋን እዚ ግን ናብ ኣስታት 10 ሚእታዊት ኣንቆልቂሉ ከም ዘሎ የረድኡ። ቱርኪ፣ ቻይናን ሩስያን ዝርከበን ሃገራት ኣብተን ዓብላልነት ፈረንሳ ዝረኣየለን ዝነበረ ሃገራት ምዕራብ ኣፍሪቃ ዝገብሮ ወፍሪ ብምዕባይ ቁጠባዊ ረብሓታተን ከዕዝዛ ምጽንሐን እዩ ዝግለጽ። ብኻልእ ወገን ፈረንሳ ኣብ ልዕልተን ግዝኣታ ዝነበራ ሃገራት ኣፍሪቃ ዳግማይ መግዛእታዊ ፖሊሲ ንምስራጽን ዕቑር ጸጋታተን ንምዝማትን እተካይዶ ንጥፈታት ንጽልኣት ኣህዛብ እተን ሃገራት ከም ዘዕረጎ ተንተንቲ ህሉው ኩነታት እቲ ዞባ ንማሊ፣ ጫድን ሪፓብሊክ ማእከላይ ኣፍሪቃን ከም ኣብነት ብምጥቃስ የረድኡ። ፕሬዚደንት ማክሮን ነዚ ምብጻሕ ዝፍጽም ዘሎ ጎኒ ጎኒ እቲ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ኣርባዕተ ሃገራት ኣፍሪቃ ዘካይዶ ዘሎ ዑደት ብምዃኑ፣ ነቲ ብጉዳይ ኲናት ዩክሬን ኣብ መንጎ ሩስያን ሃገራት ምዕራብን ተፈጢሩ ዘሎ ምትፍናን ዘጉልሕ ምዃኑ እዩ ዝሕበር። ሚኒስተር ላቭሮቭ ሃገሩ ብሰንኪ እቲ ኲናት ዩክሬንን እገዳታት ሃገራት ምዕራብን ተሰናኺሉን ዘሎ ቀረብ እኽልን ጥረታትን ንምብርባር ከም እትሰርሕ እዩ ገሊጹ ዘሎ። ባይቶ ህንዲ ዝሓለፈ ሰሙን ኣብ ዘካየዶ ምርጫ ልዕሊ 64 ሚእታዊት ድምጺ ብምርካብ ፕሬዚደንት ኮይና ዝተመርጸት ድሮፓዲ ሙርሙ ትማሊ 25 ሓምለ ቃለ መሓላ ፈጺማ። ጓል 64 ዓመት ፕሬዚደንት ሙርሙ ነዚ ስማዊ ዝኾነ መዝነት ዝተመርጸት ናይ ፈለማ ካብ ደቀባት ቀቢላታት ህንዲ ምዃና እዩ ዝሕበር። ፕሬዚደንት ሙርሙ ነታ ካብ 2007 ክሳብ 2012 ከም ፕሬዚደንት ህንዲ ኮይና ዘገልገለት ፕራትቢሃ ፓቲል ስዒባ ኣብ ታሪኽ ህንዲ ካልኣይቲ ጓል ኣንስተይቲ ፕሬዚደንት እያ። ፕሬዚደንት ሙርሙ ኣብ ዘስምዓቶ መደረ በጺሓቶ ዘላ ደረጃ መዝነት ንሓያሎ ብትሑት መነባብሮን ዝተሃመሹ ሕብረተሰባትን ንዝርከባ ደቂ ኣንስትዮ ዓቢ ሞራል ምዃኑ እያ ገሊጻ። ምምራጽ ናይዛ ሓዳስ ፕሬዚደንት ነቲ ኣብ ስልጣን ዘሎ ሰልፊ BJP ልዑል ደገፍ ከም ዘለዎ እዩ ዝግለጽ። ኣብ ህንዲ ደቀባት ቀቢላታት ኣስታት 9 ሚእታዊት ናይቲ 1.4 ቢልዮን ብዝሒ ህዝቢ ከም ዝውክሉ ይሕበር። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ኣብ ዕሙር ሕዛእቲ ዮስማይት ዝተኸስተ ባርዕ መሮር ኣብ ትሕቲ ቁጽጽር ንምውዓል ዝካየድ ዘሎ ጻዕሪ ዛጊት ክዕወት ከም ዘይከኣለ ተገሊጹ። እቲ ባርዕ ልዕሊ 6,700 ሄክታር ኣግራብ ከም ዝሃመኾ ዝጠቐሱ ሰብ መዚ መጥፋእቲ ሓዊ ካሊፎርኒያ ዛጊት 10 ሚእታዊት ጥራይ ኣብ ትሕቲ ቁጽጽር ከም ዝወዓለ ኣረዲኦም። በቲ ኣብዚ ዓመት እዚ ካብ ዘጋጠመ ተመሳሳሊ ሓደጋታት ዝበርትዐ ምዃኑ ዝግለጽ ዘሎ ባርዕ ከቢድ ንዋታዊ ዕንወት ከም ዝወረደን ኣሽሓት ስድራ ቤታት ከም ተመዛበላን ዝፍለጥ እዩ። እቲ ባርዕ ብዝፈጠሮ ስግኣት ምምሕዳር ናይቲ ክፍለ ሃገር ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኩነታት ኣየር ነቲ ባርዕ ንምቁጽጻር ንዝካየድ ዘሎ ስርሒት ብድሆ ኮይንዎ ከም ዘሎ ሰብ መዚ ምምሕዳር ካሊፎርኒያ ሓቢሮም። ኣብ ኣሜሪካ ኣብዚ ዓመት እዚ ጥራይ ልዕሊ 37,000 ሓደጋታት ባርዕ ከም እተመዝገበ ዝጠቕሱ ጸብጸባት ብሰንኩ ኸኣ ከቢድ ኣከባቢያዊ ዕንወት ከም ዝወረደ ይሕብሩ። ጠንቂ ናይዚ ካብ ዓመት ናብ ዓመት እናዛየደ ዝመጽእ ዘሎ ሓደጋታት ባርዕ ምውሳኽ ዓለማዊ ሙቐት ዘስዓቦ ክሊማዊ ነውጺ ምዃኑ እዮም ክኢላታት ናይቲ ዓውዲ ዝሕብሩ። ንሎሚ ሰሉስ 26 ሓምለ ምሸት ዝተዳለወ ሓፈሻዊ ዜናዊ መሰናድኦና ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ ናይ ላቦራቶሪ መርመራታት 22 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ተሰነይ ንመራሕቲ መካይንን ወነንቲ ጋራጃትን ኣብ ድሕነት ዘተኮረ ኣስተምህሮ ተዋሂቡ። ሃገራዊ ማሕበር መንእሰያትን ተምሃሮን ኤርትራ ንጥፈታቱ ብምግምጋም ኣብ ናይ መጻኢ መደባት ዘትዩ። ፖሊሲታት ኣሜሪካ ንትግባረ ኒኩለሳዊ ስምምዕ ኣብ ሓደጋ የውድቖ ከም ዘሎ ኢራን ወቒሳ። ኣሜሪካ ንጃፓንን ሲንጋፖርን ዝተራቐቐ ሚሳይል ዘጠቓለለ ኣጽዋር ክትሸጠለን ምዃና ኣፍሊጣ። ኣብ ኮንጎ ኣንጻር ህላወ ዓቃብ ሰላም ሰራዊት ሕቡራት ሃገራት ዝተጀመረ ሰላማዊ ሰልፊ ናብ ግጭት ኣምሪሑ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።